ሓንቲ ዕድሚኣ እናወሰኸ ዝኸይድ ዘሎን ሰብኣይ ዘይረኸበትን ሰበይቲ ንዓይ ፍቕሪ ኩሉ ግዜ ምዃን ምስ ኣበየኒ እንታይ ክገብር በለቶ። ንሱ ኸኣ ከምዚ ብምባል መለሰላ፣ ቃላት ፍቕሪ ንኽትሰምዕ ፍቕሪ ንኽቐርበካ ከተፍቅደሉ ኣለካ። የግዳስ ንሕና ክቐርበና ከሎ እንታይ ይብለና ይኸውን ኢልና ንፈርሕ። ምኽንያቱ ፍቕሪ ናጻ እዩ። በቲ ናትና ድልየት ወይ እውን በቲ ንሕና እንገብሮ ኣይእዘዝን እዩ። ኩሎም ፍቑራት ነዚ ይፈልጥዎ እዮም፣ ግና ንምቕባሉ ይኣብዩ። ንሳቶም ንፍቕሪ ብምእዙዝነት፣ ብሓይሊ፣ ብጽባቐ፣ ብሃብቲ፣ ብንብዓትን ብፍሽኽታን ከስድዕዎ ከም ዝኽእሉ እዮም ዝሓስቡ። የግዳስ ሓቀኛ ፍቕሪ እቲ ዘስድዕን ንገዛእ ርእሱ ብፍጹም ዘይሰድዕን እዩ። ፍቕሪ ይልውጥ፣ ፍቕሪ ይፍውስ እዩ። ሓንሳእ ግና መጻወድያ ኣዳልዩ ነቲ ምሉእ ምሉእ ከንበርክኽ ዝወሰነ ሰብ ብምዕናው ዝዛዘም እዩ። እቲ ዓለም ዘንቀሳቕሳ ንከዋኽብቲ ብቦታኦም ዘትሕዞም ሓይሊ ኣብ ሓደ ግዜ ኣዝዩ ፈጠራውን ኣዝዩ ኣዕናውን ዝኸውን ስለምንታይ እዩ? ንሕና ዝለመድናዮ ዓይነት ኣተሓሳስባ እንተሎ፣ እቲ እንህቦ ማዕረ እቲ ንቕበሎ ምዃኑ እዩ። እቶም ከፍቅሩ ከለዉ መለሳኦም ከኣ ከፍቅሩ ዝሓስቡ ግዜኦም ጥራይ እዮም ዘፍትዉ ዘለዉ። ፍቕሪ ተግባር እምነት እምበር ናይ ምልዋጥ ተግባር ኣይኮነን። ንፍቕሪ ከም ዝዓቢ ዝገብርዎ ግርጭታት እዮም። ምስሕሓባት ከኣ ፍቕሪ ኣብ ጎና ንኽጸንሕ የፍቅዱሉ። ኣገደስቲ ቃላት ከም በዓል ኣነ የፍቅረካ እየ ዝብሉ ኣብ ልብና ምስ እንዓጽዎም ህይወትና ኣዝያ ሓጻር እያ። ኩሉ ግዜ ግና ልክዕ ከምቲ ዝበልካዮ ቃላት በቲ ሓደ ወገን ክምልሰልካ ኣይትጸበ። ምኽንያቱ ንሕና ክነፍቅር ከለና ፍቕሪ ስለ ዘድልየና እዩ። እንተዘይኮነ ፍቕሪ ትርጉሙ የጥፍእ፣ ጸሓይ ከኣ ብርሃና ተቋርጽ። ዕምበባ ጽገሬዳ ኣንሃብ ክመጽዋ ትጽበ፣ ግና ከ ዝቕልቀል የሎን። ሽዑ ጸሓይ ትጽቢት ኣየድክመክን ድዩ ኢላ ትሓታ። እታ ዕምበባ ጽገሬዳ ኸኣ የድክመኒ እባ፣ ኣቑጽልተይ እንተዓጽዮም ግና ቀምሲለ ክመውት እየ ኢላ ትምልሰላ። ወላ እውን ክሳዕ ሕጂ ፍቕሪ እንተዘይተራእየ ንህላውነቱ ክፉታት ኮይንና ክንተርፍ ኣለና። ኣብ ገለ እዋን ጽምዋ ንኹሉ ነገር ዘሕምሸሉ ኣብ ዝመስለሉ፣ እቲ እንኮ ንምግጣሙ ዘኽእለና ነገር ምፍቃር ስለ ዘይነቋርጽ እዩ። ዝዓበየ ሸቶ ህይወትና ምፍቃር እዩ። እቲ ዝተረፈ ኸኣ ስቕታ እዩ። ንሕና ክነፍቅር የድልየና፣ ዋላ እውን ናብ ምስጢርን ናብ ምስጢራዊ ቦታን፣ ናብ ናይ ንብዓት ጎልጎልን ናብቲ ቀላያቱ ብንብዓት ዝቖሙ ቦታን እንተመርሓና እውን ከነፍቅር ኣለና። ንብዓት ገዛእ ርእሱ ይዛረብ፣ ዋላ እውን ንሕና ክሳብ ክንድቲ ክንበኽዮ ዘድልየና ዝበኸና ኮይኑ እንተተሰምዓና፣ ንሳቶም ግና ዋሕዚ ኣየቋርጹን። ኣብቲ ንህይወትና ብጽሒታዊ ስርጭቶታት ናይ ጓሂ ነዊሕ ምጉዓዝ ምዃኑ ዝኣመንናሉ ኸኣ ንብዓት ሃንደበት ይጠፍእ። ከምኡ ዝገብሮ ምኽንያት እቲ ቃንዛ ብዘየገድስ ልብና ክፉት ክንገብሮ ስለ ዝኸኣልና እዩ። እቲ ምኽንያት እቶም ዝገድፉና ዝኸዱ ሰባት ጸሓይ ምስኦም ከም ዘይተማልእዋ፣ ጸላም እውን ኣብ ቦትኦም ከም ዘይገድፍዋ ስለ ዝተገንዘብና እዩ። ንሳቶም ብቐሊሉ ተፈልዮም እዮም። ኣብ ነፍሲ ወከፍ ምፍናው ከኣ ሓደ ሕቡእ ተስፋ ኣሎ። ጠቕላላ ዘይምፍቃር ኣፍቂርካ ኔርካ ክትሕደግ ከለኻ ይበልጽ እዩ። ሓደ ሓቀኛ ናትና ኣማራጺ ናብ ምስጢር ናይቲ ምቁጽጻሩ ዘይከኣል ሓይሊ ጠሪንካ ምእታው እዩ። ቅድሚ ሕጂ ብርቱዕ እዩ ተሳዒሩ፣ ሕጂ እውን ቀጻልነት ከም ዘይብሉ ይፈልጥ ኣሎ። ፍቕሪ እውን ካብ ማዕጾና ምመለስናዮ። ከምኡ እንተጌርና ኢና ንህይወት ምዉታት ኢና ክንኮና። ከምኡ ዝገብር ከኣ ተፈጥሮ መርኣያ ፍቕሪ ስለ ዝኾነ እዩ። ንሕና እንገብሮ ብዘየገድስ ባህሪ ንዓና ምፍቃር ይቕጽል እዩ። ስለዚ ንሕና ነቲ ባህሪ ዝምህረና ክነኽብሮን ክንርድኦን ኣለና። ንሕና እነፍቅረሉ ምኽንያት ፍቕሪ ናጻ ስለ ዝወስደና እዩ። ቅድሚ ሕጂ ንገዛእ ርእስና ሕሹኽ ክንብላ ትብዓት ዘይነበረና ነገራት እውን ሕጂ ንገብሮ። ቅድሚ ሕጂ ንኣልዮ ዝነበርና ውሳነታት እውን ንውስን። ነታ ቃል ከም መርገም ዝሓዘ ከይሓሰብናያ እውን ብቐሊሉ ኣይፋል ምባል ንላመድ። ብዛዕባ ሳዕቤናት ከይፈራሕና እውን እወ ምባል ንላመድ። ብዛዕባ ብዛዕባ ፍቕሪ ተማሂርናዮ ዝነበርና እውን ኩሉ ንርስዖ። ምኽንያቱ ነፍሲ ወከፍ ኣጋጣሚ ካብቲ ካልእ ፍሉይ ኮይኑ ናቱ ጭንቀትን ናቱ ፍስሃን ስለ ዘለዎ እዩ። ዋላ እውን ነቲ መዝሙርና ወይ ሕሹኽታና እንተዘይሰምዖ፣ ዋላ እውን ኣቓልቦ እንተዘይሃቦ፣ እቲ እነፍቅሮ ሰብ ካባና ኣብ ዝረሓቐሉ ዓው ኢልና ንዝምር። ኣብ ጥቓና ኣብ ዝሃለወሉ እውን ብሕሹኽታ ንገጥመሉ። ንኣድማስ ዓይንና ኣይንዓጽወሉን ኢና። ብድሕሪኡ እውን ጸላም እዩ ኢልና ኣይንጠርዕን ኢና። እቲ ብርሃን ኣብ ዘይተራሕሙ ነገራት ከም ዝወስደና ፈሊጥና ኸኣ ኣዒንትና ኣግፊሕና ንኸፍት። እዚ ኩሉ ክፋል ፍቕሪ እዩ። ልብና ንፍቕሪ ተኸፊቱ ብዘይ ፍርሒ ናብኡ ንንብርከኽ። ምኽንያቱ ድሕሪ ሕጂ ነጥፍኦ ነገር የለን። ገዛና ኣብ ንኸደሉ ሓደ ልክዕ ከም ናትና ዝደሊ ዝነበረን ልክዕ ከም ናትና ሻቕሎትን ነዊሕ ትጽቢትን ዝተጸበየ ሰብ ከም ዘሎ ንዕዘብ። እቲ ምኽንያት ፍቕሪ ልክዕ ከም ማይ ዝናብ እዩ። ሓንቲ መዓልቲ ናብ መሬት ክምለስ ከም ዘለዎ ስለ ዝፈልጥ ናብ ደበና ይቕየር እሞ ክሳብ ንኹሉ ነገር ርሒቑ ዝረኣዮ ኸኣ ናብ ሰማያት ይስቀል። እቲ ምኽንያት ፍቕሪ ልክዕ ከምቲ ናብ ዝናብ ተቐይሩ ናብ መሬት ተመሊሱ ንኹሉ ጎላጎል ማይ ዘስትዮ ደበና ስለ ዝኾነ እዩ። ፍቕሪ ንሕና ብምሉእ ሓይሉ ክቋጸረና ክነፍቅድ ክሳብ ዘይወሰና ተራ ዘረባ እዩ። ፍቕሪ ክሳብ ሓደ ሰብ ትርጉም ከልብሶ ዘይመጸ ተራ ዘረባ እዩ። ተስፋ ኣይትቑረጽ። እታ ኩሉ ግዜ ንማዕጾ እትኸፍተልና ናይ መወዳእታ መፍትሒ ምዃና ዘክር።